ሕጊ 2፣ ንየዕሩኽትኻ ኣመና ኣይትእመኖም። ንጸላእትኻ ብኸመይ ትጥቀመሎም እውን ፍለጥ። ቅድሚ ኣሽሓት ዓመታት ሚኪኤል ሳልሳይ ዝበሃል ንጉስ ባዛንቲን ኤምፓየር ይነብር ነበረ። ኣብቲ መጀመርታ ነዚ ግዝኣት ኣዲኡ ንሚኪኤል፣ ንግስቲ ቴዎዶራን ሓወቦኡ ባርዳስን ኮይኖም እዮም ዘመሓድርዎ ዝነበሩ። ግና ኣዲኡ ካብ ንግስነት ምስ ተኣልየት፣ ሚኪኤል ንግስነት ኣዲኡ ብምውራስ፣ ጎኒ ጎኒ ሓወቦኡ ባርዳስ ንባዛንቲን ኤምፓየር ከመሓድር እዩ ዝጀመረ። ሚኪኤል እቶም ዝገዝኦም ዝነበረ ህዝቢ ኣዝዮም ሓያላት ብምንባሮም፣ ሓደ ዝኣምኖ ሰብ የድልዮ ነበረ። ኣብ ከምዚ እዋን ከኣ እዩ ነቲ ኣብ ግዜ ንእስነቱ ሓደ እዋን ካብ ሓደጋ ዘድሓኖ ባሲልዮስ ዓርኩ ንኽኣምኖ ዝመረጸ። ንጉስ ሚኪኤል ንባሲልዮስ ዓርኩ ብምእማን፣ ኣብ ፖለቲካ ኣፍልጦ ዘይብሉ ክንሱ ዝለዓለ ሓላፍነት ሃቦ። ምስ ግዜ፣ ንጉስ ሚኪኤል ንዓርኩ ባሲልዮስ ኣዝዩ ስለ ዝኣመኖ፣ ነቲ ኣዝዩ ምኩር ዝኾነ ሓወቦኡ ባርዳስ ገዲፉ፣ ንባሲልዮስ ከም ኣማኻሪኡ ገበሮ። ባሲልዮስ ከኣ ኣማኻርን ዓርክን ንጉስ ሚኪኤል ብምዃን ሃብታምን ሓያልን ኮነ። ባሲልዮስ ግና ኣብዚ ኣይተሓጽረን። ስስዐ ስለ ዘጥቅዖ፣ ዝያዳ ሓይልን ሃብትን ስለ ዝደለየን፣ ንባርዳስ ሓወቦኡ ንንጉስ ሚኪኤል ንምቕታል እውን ውዲት ፈሓሰ። ሕስው ኣቢሉ ኸኣ ንንጉስ ሚኪኤል፣ "ሓወቦኻ ንዓኻ ካብ ስልጣን ንምእላይ ውጥን የውጽእ ኣሎ" በሎ። ንጉስ ሚኪኤል ንዓርኩ ብምእማን፣ ሓወቦኡ ባርዳስ ከይቀደሞ እንከሎ፣ ባሲልዮስ ንኽቕንጽሎ ትእዛዝ ኣመሓላለፈ። ባሲልዮስ ከኣ ንባርዳስ ብምቕንጻል፣ ንቦትኡ ብምትካእ ላዕለዋይ ሓላፊ ሰራዊት እታ ሃገር ብምዃን፣ ካብ ንጉስ ሚኪኤል ንላዕሊ ዝሃብተመን ዝሓየለን ኮነ። ምስ ግዜ ጸኒሑ፣ ንጉስ ሚኪኤል ንዓርኩ ባሲልዮስ ዝእውዶ ዝነበረ ገንዘብ ንኽመልሰሉ ምስ ሓተቶ፣ ባሲልዮስ ብዘይ ፍርሓት፣ "ኣይመልሰልካን" ኢሉ ኣበዮ። ኣብዚ እዋን ከኣ እዩ ንጉስ ሚኪኤል ንዓርኩ ምእማኑ ዓቢ ጌጋ ከም ዝፈጸመ ዝተረድኦ። ብድሕሪዚ ነዊሕ ከይጸንሑ፣ ሓደ መዓልቲ ንጉስ ሚኪኤል ሰትዩ ኣብ ዝሰኸረሉ፣ ባሲልዮስ ስልጣኑ ብምጥቃም፣ እቶም ሰራዊት ነቲ ንጉስ ንኽቐትልዎ ኣዘዘ። እቶም ሰራዊት ከኣ ንጉስ ሚኪኤል ሰኺሩ እንከሎ፣ ብትእዛዝ ባሲልዮስ ቀተልዎ። ብድሕሪዚ ባሲልዮስ ንጉስ ባዛንቲን ኤምፓየር ከም ዝኾነ ብወግዒ ኣወጀ። ኣብ ስራሕኻ ወይ ሞያኻ ብስምዒት ተደሪኽካ የዕሩኽካ ምቑጻር ንሓይልኻ እዩ ዝድርቶ። የዕሩኽትኻ ጸገም ኣብ ዘጋጠመካ ቀዳሞት ንኽሕግዙኻ ዝጎዩ እኳ እንተኾኑ፣ ግና ነቲ ሰባት ክሕግዙኻ ትደልዮ ዘለኻ ነገር ካብ ብስምዒት ተደፊእኻ ንየዕሩኽትኻ ምቑጻር፣ ነቲ ስራሕ ንኽሰርሑ ክእለት ተመክሮን ዘለዎም ሰባት እንተቖጸርካ እዩ ዝሓሸ። ንጉስ ሚኪኤል ኣክንዲ ንባሲልዮስ ዓርኩ፣ ነቲ ናይ ነዊሕ ዓመታት ተመክሮ ዝነበሮ ሓወቦኡ ባርዳስ ኣሚንዎ እንተዝነብር፣ ኣብዚ ኩሉ ኣይምወደቐን ነይሩ። ስለዚ ንየዕሩኽ ካብቲ ክእለትን ሞያን ዝሓትት ስራሕ ኣርሕቕ ኣቢልካ፣ ከም የዕሩኽ ጥራይ እንተሓዝካዮም እዩ ተመራጺ። ምኽንያቱ ኩላቶም እኳ እንተዘይኮኑ፣ መብዛሕትኦም ዝኣመንካዮም የዕሩኽካ ካብ ጸላእትኻ ንላዕሊ ሓደገኛ ከም ዝኾኑ ዘይምዝንጋዕ። ከምቲ "ኦ ፈጣሪ፣ ካብ ፈተውትና ሓልወና ደኣ እምበሪ፣ ንጸላእትናስ ፈጢርካ ኢኻ በትሪ" ዝተባህለ፣ እቶም ናተይ እትብሎም እዮም መብዛሕትኡ ግዜ ዝጎድኡኻ። እምበር እቶም ጸላእትኻስ ኣብ ዝኾነ እዋን ከጥቅዑኻ ከም ዝኽእሉ ስለ እትፈልጥ ተጠንቃቒ ኢኻ። ኣብ ቻይና፣ ኣብ እዋን ንግስነት ሳንግ፣ ንጉስ ምዃን ኣዝዩ ሓደገኛ እዩ ዝነበረ። ምኽንያቱ ሓደ ንጉስ ኣብ ዝኾነሉ ነዊሕ ከይጸንሐ ብጀነራላቱ ካብ ንግስነቱ ብምእላይ ካልእ ጀነራል እዩ ንጉስ ዝኸውን። ነዚ ንጉስ ዝኾነ ጀነራል እውን ነዊሕ ከይጸንሐ ካልእ ጀነራል ነቲ ንጉስ ብምዕላው እዩ ንጉስ ዝኸውን። ብሰንኪ እዚ ሓደ ጀነራል ኣብ ስልጣን ምስ መጸ፣ መታን ካብ ስልጣኑ ከይዕሎ፣ ነቶም ዘስግእዎ ጀነራላት ንኹሎም እዩ ዝቐትሎም ዝነበረ። እዚ ከምዚ ኢሉ እንዳቐጸለ እንከሎ፣ ኣብ 959 AD ጀነራል ቻዎ ኮንጊን ነቲ ንጉስ ኮይኑ ዝነበረ ጀነራል ካብ ስልጣኑ ብምዕላው ባዕሉ ንጉስ ኮነ። ቻዎ ኮንጊን ኣብ ንግስነት ምስ መጸ፣ ነዊሕ ከይጸንሐ ብጀነራላቱ ከም ዝቕተልን ካብ ስልጣኑ ከም ዝእለይን ስለ ዝፈለጠ፣ ነቲ ንብዙሕ ዓመታት እንዳቐጸለ ዝመጸ መስርሕ ንኽቕይሮ ወሰነ። ሓደ ዓቢ ድግስ ብምግባር ከኣ፣ ንብምልኦም እቶም ዘስግእዎ ሓያላት ጀነራላት ዓደሞም። እዞም ጀነራላቱ ብዙሕ ምስ በልዑን ምስ ሰተዩን ከኣ፣ ነቶም ኣሰሰይቲ ብምስጓግ ንበይኖም ዓጸዎም። ኩላቶም ከኣ፣ "ሎምስ ክቐትለና እዩ" ኢሎም ፈርሑ። ንሱ ግና ንብምልኦም ኣኪቡ ከምዚ በሎም፣ "ኣነ ካብታ ንጉስ ዝኾንኩላ መዓልቲ ክሳብ ሕጂ፣ ቀቲልኩም ካብ ስልጣን ከይትድርብዩኒ ብፍርሒ ዝኣክል ከይደቀስኩ እየ ዝሓድር። ስለዚ ሕጂ ኣነ ንኹላትኩም ዝሓሸ ሓሳብ ሒዘልኩም ቀሪበ ኣለኹ። ንሱ ኸኣ፣ ንስኻትኩም ኣብዛ ሰዓት እዚኣ ሕጂ ካብ ሓላፍነትኩም ብምውራድ ጥሮታ እንተ ደኣ ወጺኹም፣ ኣነ ንጉስ ክሳብ ዘለኹ ምቹእ ህይወት መታን ክትነብሩ፣ ንነፍሲ ወከፍኩም ገዛን ርብሕ ዝበለ ወርሓዊ ደሞዝን ክገብረልኩም እየ" በሎም። እቶም ጀነራላት ነዚ ምስ ሰምዑ፣ ኩላቶም እዚ እቲ ዝሓሸን ዝወሓሰን መንገዲ ከም ዝኾነ ስለ ዝተረድኡ፣ ሕራይ ብምባል ካብ ሓላፍነቶም ብምውራድ ጥሮታ ወጹ። ንጉስ ቻዎ ኮንግይን ንጸላእቱ ኣብ ክንዲ ምቕታል፣ ምስ ጸላእቱ ተረዳዲኡ እቲ ዝደልይዎ ብምሃብ፣ ብዘይ ጎነጽ ካብ መገዱ ብምእላይ ደገፍቱ እዩ ገይርዎም። ከም ውጽኢቱ ኸኣ ነቲ ንብዙሕ ዓመታት እናቐጸለ ዝመጽእ ዕልዋ ንግስነት ከም ዘብቅዕ እዩ ገይርዎ። ብድሕሪ እዚ ንግስነቱ እውን ብደቁን ደቂ ደቁን ንልዕሊ 300 ዓመት ኣቢሉ ከም ዝቐጸለ እዩ ዝግለጽ። ካብዚ ሓጻር ዛንታ ንጉስ ቻዎ ኮንግ ይን ብዛዕባ ጸላእትና ንምሃሮ ነገር እንተ ደኣ ሃልዩ፣ ንጸላእትኻ ብግቡእ እንታይ ከም ዝደልዩ ተረዲእኻ፣ እቲ ዘድልዮም ምስ እትህቦም፣ ካባኻ ዝጽበይዎ ዋላ ሓንቲ ነገር ስለ ዘይብሎም፣ ኣብ ልዕሊኦም መታን እምነት ከተሕድር፣ ኣብ ጎንኻ ኮይኖም ኩሉ ዝከኣሎም ብምግባር ከም ዝድግፉኻ እዩ። ንጉስ ሚካኤል እውን ብዛዕባ የዕሩኽትኻ ምእማን ሓደ ዘይከሓድ ሓቂ እዩ ዘረድኣና። ንሱ ኸኣ ሓይሊ ብክእለትን ብስምዒታትካ ከይተደረትካ ብንጹር ብምሕሳብን ስለ ዝመጽእ፣ ንሓይሊ ኢልካ ንዕርክነት ኣብ ሞያዊ ክፋል ናይ ህይወትካ ከተእትዎ የብልካን። ዕርክነት ኣብ መንጎ ክልቴኻ ጥራይ ክሕጸር ዘለዎ። ምክንያቱ ሓደ ዓርኪ ብመልክዕ እምነት ኣብ ስራሕኻ ወይ ሞያኻ እንተ ደኣ ኣትዩ፣ ዝኾነ ጌጋ ነገር ምስ ዝፍጽም፣ ኣብ ልዕሊኡ ዘለካ ስምዒታት ብንጹር ከም እትሓስብ ኣይገብሩኻን እዮም። ልክዕ ከምቲ ንጉስ ሚካኤል ንባሲልዮስ ዝእውዶ ገንዘብ ምለሰለይ ኢልዎ ምስ ኣበዮ፣ ዓርኩ ምእማኑ ዓቢ ጌጋ ከም ዝፈጸመ ዝተረድኦ፣ ግና እስከ ደሓን ገለ እንተተቐየረ ኢሉ ሸለል ዝበሎ፣ ኣብ መወዳእትኡ ኸኣ ህይወቱ ዝሰኣነ፣ ኩሎም እኳ እንተዘይኮኑ፣ መብዛሕትኦም ዝኣመንካዮም የዕሩኽትኻ ኣብ ሞያዊ መዳይ ህይወትካ ካብ ጸላእትኻ ንላዕሊ ሓደገኛታት ክኾኑ ይኽእሉ እዮም።